ሰዓት 9 ምሸት ኣኺሉ ካብ ኣገልግሎት ቴሌቪዥን ኤርትራ ዜናዊ መሰናድኦና ንፍልሞ ኣለና። ዝኸበርኩምን ዝኸበርክንን ተኸታተልትና፣ ከመይ ተምስዩ? ንሎሚ ቀዳም 30 መስከረም ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክሳብ ፍጻሜ ምሳና ክትጸንሑ ብኽብሪ ዝዕድመኩም ኤፍሬም ግደ፣ ከምቲ ልሙድ ድማ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሺ ጂንፒንግ ናይ ዮሃና መልእኽቲ ሰዲዱ። ኣህጉራዊ መዓልቲ ቱሪዝም፣ ቱሪዝም ንሓምላይ ወፍሪ ብዝብል ቴማ ኣብ ደረጃ ዞባ ዓንሰባ ኣብ ከረን ተዘኪራ። ዓለማዊ መዓልቲ ቁጽጽር ሕማም ዕቡድ ከልቢ፣ ውሁድ ጥዕና ንኹሉ ብዝብል ቴማ ተዘኪራ። ኣህጉራዊ ቁጠባዊ ስርዓት ንምዕራባውያን ሓይልታት ጥራይ ዘርብሕ ምዃኑ ፕሬዚደንት ፑቲን ወቒሱ። መንግስቲ ኒጀር ብዘካየዶ ጸረ መጥቃዕቲ ኣማኢት ዕጡቓት ከም ዝቐተለ ሓቢሩ። ኣርሜናዊ መበቆል ዘለዎም ነበርቲ ዞባ ናጎርኖ ካራባኽ ብብዝሒ ናብ ኣርሜንያ ይስደዱ ከም ዘለዉ ተገሊጹ። ፕሬዚደንት ኢሳያስ ኣፈወርቂ ብምኽንያት ሃገራዊ መዓልቲ ህዝባዊት ሪፓብሊክ ቻይና ናብ ፕሬዚደንት ሺ ጂንፒንግ ናይ ዮሃና መልእኽቲ ሰዲዶም። ኣብቲ ብስም ህዝብን መንግስትን ኤርትራ ዝሰደዶ ናይ ጽሑፍ መልእኽቲ፣ ፕሬዚደንት ኢሳያስ ንፕሬዚደንት ሺን ንመላእ ህዝቢ ቻይናን ሰናይ ምንዮቱ ገሊጾም። ዘለናዮ እዋን ገበቲ ሓይልታት ኣብ ዝሓለፈ ዓሰርተታት ዓመታት ንዝነደፍዎ ፈታኒ መገዲ ብምእራም፣ ኣብ ፍትሕን ሕግን ዝተሰረተ ዘላቒ ሰላም፣ ርግኣትን ብልጽግናን ዘረጋግጽ ሓድሽን ሚዛናውን ኣህጉራዊ ስርዓት ዝውለደሉ ዘሎ ኣዝዩ ኣገዳሲ እዋን እዩ ዝበለ ፕሬዚደንት ኢሳያስ፣ ተራን ኣበርክቶን ህዝባዊት ሪፓብሊክ ቻይና ብመሪሕነት ፕሬዚደንት ሺ ጂንፒንግ ወሳኒ ከም ዝኾነ ኣስሚሩሎም። ፕሬዚደንት ኢሳያስ ኣስዒቡ፣ ክብርታት ማእከል ዝገበረ ምዉቕ ክልተኣዊ ዝምድና ኤርትራን ህዝባዊት ሪፓብሊክ ቻይናን መመሊሱ ከም ዝዓብን ከም ዝምዕብልን ዘለዎ ጽኑዕ እምነት ከኣ ገሊጾም። ኣብ መወዳእታ ድማ ንፕሬዚደንት ሺ ሙሉእ ጥዕና፣ ንህዝባዊት ሪፓብሊክ ቻይና ድማ ዓወትን ሰላምን ተመንዩ። ኣብ ዞባ ዓንሰባ ዘሎ ቱሪዝማዊ ጸጋታት ብግቡእ ንምምዝማዝ፣ ተራ ወሃብቲ ኣገልግሎት ትካላት ክዓዝዝ ብምኽንያት 27 መስከረም ኣህጉራዊ መዓልቲ ቱሪዝም ኣብ ከረን ኣብ ዝተወደበ መደብ መዘኻኸሪ ቀሪቦም። ኣብቲ ብደረጃ ዞባ ዝተወደበ ኣጋጣሚ፣ ዋና ዳይሬክተር ክፍሊ ቱሪዝም ኣቶ ሳልም ዓሊ፣ ኣብ ዞባ ዓንሰባ ዘሎ ተፈጥራውን ሰብ ሰርሖን ጸጋታት ቱሪዝም ኣብ ውልቃውን ጃምላዊ ሃገራውን እቶት ዝህልዎ ረብሓን ድሕሪ ምግላጽ፣ ብቕዓት፣ ጽፈትን ስሉጥነትን ወሃብቲ ኣገልግሎት ኣብዚ መዳይ እዚ ኣገዳሲ ከም ዝኾነ ኣገንዚቦም። ኣቦ ወንበር ማሕበር ወሃብቲ ኣገልግሎት ዞባ ዓንሰባ ኣቶ ፍቕረየሱስ ብርሃነ ብግዲኡ፣ ወሃብቲ ኣገልግሎት ብቕርቦት ትሕዝቶ፣ እንግዶትን ፍሕሽውነትን ንበጻሕቲ ዝያዳ ዓደምትን መሰጥትን ክኾና ምእንቲ ብወኒ ምስራሕ ከም ዘድሊ ብምጥቃስ፣ ማሕበር ዘድሊ ጻዕሪ ከም ዘካይድ ገሊጾም። ኣቶ ፍቕረየሱስ ኣስዒቡ፣ ወሃብቲ ኣገልግሎት ኣብ ሓምላይ ወፍሪ ኣበርክቶኦም ከዕዙ እዋናዊ ጉዳይ ከም ዝኾነ እውን ኣዘኻኺሮም። ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደብርሃን ኣብ ዝሃቦ መዛዘሚ ቃል፣ ቱሪዝም ምንጪ ቁጠባዊ እቶትን ነጸብራቕ ምስሊ ሃገርን ሕብረተሰብን ስለ ዝኾነ፣ ነዚ ክውን ንምግባር ተራ ወሃብቲ ኣገልግሎት ቀንዲ ምዃኑ ኣብሪሆም። ኣብ ዓለም ዓመታዊ 59,000 ሰባት ብሕማም ዕቡድ ከልቢ ህይወቶም ከም ዝስእኑ መጽናዕታዊ ጸብጻባት ይሕብር። 95 ሚእታዊት ካብዚ ኣሃዝ እዚ ኸኣ ኣብ ኣፍሪቃን ኤስያን እዩ ዝኽሰት። ዓመት መጸ እትዝከር ዓለማዊ መዓልቲ ቁጽጽር ሕማም ዕቡድ ከልቢ ኣፍልጦን ንቕሓትን ንምብራኽ ዓብዪ ኣስተዋጽኦ እዩ ዘለዋ። ሎሚ ዓመት ኣብ ሃገርና ውሁድ ጥዕና ንኹሉ ብዝብል ቴማ ተዘኪራ ኣላ። ሙሉእ ትሕዝትኡ ህዝባዊ ርክባት ሚኒስትሪ ሕርሻ ብመልክዕ ጸብጻብ ኣዳልይዎ ኣሎ። ሻም ተወልደ ከቕርበልና እዩ። ኣብቲ ብደረጃ ዓለም ንመበል 17፣ ብደረጃ ሃገር ድማ ንሻውዓይ ግዜ ዝተወደበ ናይ ዝኽሪ መደብ፣ ክኢላታት ሓለዋ ጥዕና እንስሳ ሚኒስትሪ ሕርሻ፣ ወከልቲ ሚኒስትሪ መሬት፣ ማይን ኣከባብን፣ ወከልቲ ምምሕዳራት፣ ወከልቲ ውድብ ሕርሻን መግብን ከምኡውን ወከልቲ ውድብ ጥዕና ዓለም ተረኺቦም ነይሮም። ኣብ ሚኒስትሪ ሕርሻ ዳይሬክተር ጨንፈር ሓለዋ ጥዕና እንስሳን ቡቕልን ዶክተር ዮናስ ወልዱ፣ እታ ዕለት ሎሚ ዓመት እውን ኣብ ምዕባይ ኣፍልጦ ሕብረተሰብ ኣብ ግዱድ ክታበት ኣኻልብ፣ ምውጋድ ዋና ዘይብሎም ፋሉላት ኣኻልብ፣ ከምኡውን ግቡእ ሕክምናዊ ክንክን መንከስቲ ንዘጋጥሞም ሰባት ኣብ ዝብሉ ዓበይቲ ዕላማታት ብምትኳር ከም እተዘከረት ሓቢሩ። እዚ መዓልቲ ሚኒስትሪ ሕርሻ ብዘውፅኦ ስትራቴጂክ ፕላን መሰረት ሕማም ዕቡድ ከልቢ ንምክልኻል ኣብ ሰለስተ ቀንዲ ኣርእስቲ ዘተኮረ እዩ። ቀዳማይ ግዱድ ክታበት ኣኽላባት ኣብ ኩሉ ክካየድ፣ ካልኣይ ኣፍልጦ ሕብረተሰብ ብዛዕባ ሕማም ዕቡድ ከልቢ ቀጻሊ ንኽወሃብ ማለት እዩ። ሰብ ሕብረተሰብ ኣፍልጦ ኣብ ሕብረተሰብ ክብ ንምባል ብዛዕባ እቲ ሕማም ክውሰድ ዝግብኦ ስጉምቲ፣ ዋና ዘለዎም ኣኽላባት ቀጻሊ ክታበት ንኸካይዱ፣ ዋና ዘይብሎም ኣኽላባት ድማ ወላ እዘን ፋሉል ንብለን ብዝተፈላለየ መንገዲ ዝውገደሉ መንገድ፣ ብዓብዩ ድማ ሰብ ኣብ ዝንከሰሉ እዋን ቀጥታ ናብተን ትካላት ናይ ጥዕና ከይዱ ኣገልግሎት ዝረኽበሉ መንገዲ ምኽንያት ብምግባር ኢና ነብሎ ዘለና ማለት እዩ። ኣብቲ ኣጋጣሚ ብተወሳኺ ኩነታት ሕማም ዕቡድ ከልቢ ብደረጃ ዓለም፣ ዞባናን ሃገርናን፣ ሕማም ዕቡድ ከልብን እንስሳ ዘገዳምን፣ ንጥፈታት ላቦራቶሪ፣ ምክልኻል ሕማም ዕቡድ ከልቢ ኣብ ዞባ ማእከል ብሓፈሻ፣ ቁጽጽር ፋሉላት ኣኻልብ ድማ ብፍላይ ኣብ ዝገልጹ ኣርባዕተ ቀንዲ ዛዕባታት ከም እተዘተየ ሓላፊት ኣሃዱ ሓለዋ ጥዕና እንስሳ ወይዘሮ መርሃዊት ተስፋይ ኣብሪሃ። ቀዳማይ እቲ ብዛዕባ ሕማም ዕቡድ ከልቢ ኣብ ኤርትራ እንታይ ይመስል፣ ካብ መዓስ ተራእዩ፣ ካብኡ ንደሓር ከ እንታይ ተሰሪሑ፣ ክሳብ እዚ ሕጂ ሰዓት ድማ እንታይ ይስራሕ ኣሎ፣ ብሓፈሻ ብዝርዝር ቀሪቡ ነይሩ። እታ ካልኣይቲ ርእስቲ ብዛዕባ ሕማም ዕቡድ ከልብን እዞም ምስ እንስሳ ዘገዳም ብምትሕሓዝ ብስፍሕ ዝበለ ተገሊጹ። ኣብ ዞባ ማእከል ኣብዞም ኣብ ናይ ማሕበራዊ ኣገልግሎት ክፍሊ ማለት እዩ። ኣብኡ እውን ብዛዕባ እቲ ብፍላይ ድማ ኣብዞም ናይ ፋሉል ወይ ድማ ዋና ዘይብሎም ንብሎም ኣኽላባት ዝግበር ስራሓት ብሰፊሑ እቲ ዝገብርዎ ኩሉ ንጥፈታት ብዝርዝር ተዘራሪብናሉ ማለት እዩ። ብላቦራቶሪ እውን እንታይ ይስራሕ ኣሎ፣ እቲ ብፍላይ ድማ ንሕማም ዕቡድ ከልቢ ዝምልከት ክሳብ ሕጂ እንታይ ተሰሪሑ ኣሎ፣ እቲ ኣብ ናይ ላቦራቶሪ ስራሓት ብምልኡ ማለት እዩ፣ ክሳብ ሕጂ ኣብ ምንታይ በጺሖም ኣለዉ ድማ ብዝርዝር ተራእዩ፣ ብዝርዝር እውን ቀሪቡ ነይሩ። ተሳተፍቲ ድማ ክታበት ቅድመ መልከፍቲ ብፍላይ ድማ ነቶም ኣብ ምክልኻል ዕቡድ ከልቢ ዝነጥፉ ዘለዉ ክኢላታት ክሰፍሕ፣ ስሩዕ ቁጽጽር ክካየድ፣ ምርባሕ ፋሉላት ኣኻልብ ቁጽጽር ክግበረሉ፣ ከምኡውን ምውዳድ ዝሑል መኽዘን ክታበት ኣብ ኩለን ክሊኒካት ክድፈኣሉ ዝብል ርእይቶታት ሂቦም። ኣብ መዕጸዊ ናይቲ መደብ ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶም ንኣገዳስነት ናይቲ ዝኽሪ ኣብ ምብራኽ ኣፍልጦ ሕብረተሰብ ብምጥቃስ፣ ኣብ መንጎ ዝምልከተን ናይ ስራሕ መሻርኽቲ ውህደት ክህሉ፣ ፋሉላት ኣኻልብ ንምውጋድ ሓድሽ ቴክኖሎጂ ክድህሰስ፣ ሕማም ዕቡድ ከልቢ ንምክልኻል ምስ ሚኒስትሪ ጥዕና ዘሎ ርክብ ክድልድል፣ ዝተዋህበ ርእይቶታት ንምትግባር ድማ ብዕቱብ ክስራሕ ዝብል መልእኽትታት ኣመሓላሊፉ። ሕማም ዕቡድ ከልቢ ቀታሊ ስለ ዝኾነ፣ ኩሉ ወናኒ ከልቢ ከልቡ ብግቡእ ከኽትብ፣ ፋሉላት ኣኻልብ ብግቡእ ክውገዱ፣ ብከልቢ ዝተነኽሰ ሰብ ድማ ብቕልጡፍ ናብ ሕክምና ብምኻድ ግቡእ ሕክምናዊ ሓገዝ ክረክብ ክኢላታት የዘኻኽሩ። ምስ HIV ኤድስ ንዝነብሩ ወገናት ዝጥርንፍ ሃገራዊ ማሕበር ብድሆ፣ ኣብ ሜላታት ምክልኻል ናይቲ ሕማም ዘተኮረ ኣስተምህሮ ንተቐማጦ ከተማ መንደፈራ ሂቡ። ብ25 መስከረም ኣብ ዝተኻየደን ልዕሊ 800 ህዝቢ ዝተሳተፎን ኣስተምህሮ፣ ኣቦ ወንበር ጨንፈር ሃገራዊ ማሕበር ብድሆ ዞባ ደቡብ ኣቶ ዮሃንስ ኣፈወርቂ፣ ንህሉው ኩነታት HIV ኤድስ ብደረጃ ሃገርን ዞባ ደቡብን ድሕሪ ምግላጽ፣ ህዝቢ ንቕሓቱ ብምብራኽ ካብ መልከፍቲ ክጥንቀቕን ንግዳያት ናይቲ ሕማም ካብ ምንጻል ክቑጠብን ኣዘኻኺሮም። ኣቶ ዮሃንስ ኣስዒቡ፣ መልከፍቲ HIV ኤድስ ኣብ ስድራ ቤት ዘስዕቦ ኣካላውን ስነ ኣእምሮኣውን ሳዕቤናት ድሕሪ ምዝርዛር፣ ህዝቢ ነቶም ልሙዳት ሜላታት ምክልኻል ከዘውትር፣ ዝኾነ ነብሱ ዝጥርጥር ሰብ ድማ ቀልጢፉ መርመራ ብምግባር ኩነታቱ ክፈልጥን ካብ ዝተሓላለኸ ሳዕቤናት ክድሕንን ምዒዶም። መንግስቲ ንተሰከምቲ HIV ኤድስ ዝህቦ ዘሎ ናጻ ኣገልግሎት ሕክምና ኣብ ምንዋሕ ዕድመ ግዳያት ልዑል ኣስተዋጽኦ ይገብር ከም ዘሎ ጠቒሱ ድማ፣ ተሰከምቲ ናይቲ ቫይረስ ኣብ ማሕበር ተጠርኒፎም ሞራላዊ ሓገዝ ክረኽቡን መናውሒ መድሃኒት እናወሰዱ ብሰላም ክነብሩ ከም ዝኽእሉን ኣረዲኡ። ተሳተፍቲ ብዝሃብዎ ርእይቶ፣ እቲ ኣስተምህሮ ኣፍልጦ ዘዕብን ንቕሓት ዘበርኽን ምዃኑ ብምጥቃስ፣ ናብ መንእሰያትን ተምሃሮን ዘቐንዐ ተመሳሳሊ ኣስተምህሮታት ክውደብ ኣዘኻኺሮም። ኣብ ዞባ ዓንሰባ ብሞያ ዝሰልጠኑ 139 ደቂ ኣንስትዮ ዝርከቦም 202 መንእሰያት ብ26 መስከረም ኣብ ከረን ተመሪቖም። እቲ ካብ 3 ክሳብ 6 ኣዋርሕ ግዜ ዝወሰደ ስልጠና፣ ቴክኖሎጂ ኮምፒውተር፣ ምቕራጽ ካሜራ፣ ግራፊክስ፣ ጽገና መሳርሒታት፣ ጽሕያዊ ጸዓት፣ ምዝርጋሕ ኤሌክትሪሲቲ፣ ኣርትዖት ቪድዮ፣ ስነ ጽባቐ ዘጉርን ሜክኣፕን ኣከሻሽና መግብን ስርሓት ካይላን ዘጠቓልል እዩ። ብተወሳኺ 15 ካብቶም ብስርሓት ካይላ ዝሰልጠኑ ናይ ምሕደራ ዋኒን ስልጠና ከም ተኸታተሉ ክፍለጥ ተኻኢሉ ኣሎ። ሓላፊ ጨንፈር ሃማመተ ኣብቲ ዞባ ኣቶ ኣዛዚ በረኸት ኣብ ኣብ ዘስምዖ ቃል፣ ሰልጠንቲ ረኺቦሞን ዘለዉ ዕድል ብግብራዊ ስራሕ ከማዕብልዎ ተላብዮም። ኣብቲ ጨንፈር ሓላፊት ክፍሊ ፕሮጀክት ወይዘሮ ሻምላ ገብረ ኪዳን ብወገና፣ ማሕበረ ቁጠባዊ ጸገማት ዘለዎም መንእሰያት ኣለሊኻ ሞያ ንምቕሳሞምን መነባብሮም ዘመሓይሽሉ ባይታ ንምጥጣሕን ብዕቱብ ክስርሓሉ ዝጸንሐ ምዃኑ ብምጥቃስ፣ ካልኦት ትካላት ክተሓባበሮም ኣዘኻኺራ። ዋና ዳይረክተር ክፍሊ ቱሪዝም ኣቶ ሳልም ዓሊ ኣብ ዝሃቦ መዛዘም ቃል፣ ማሕበር ኣብ ምምዕባል ዓቕሚ መንእሰያት ንዝገብሮ ዘሎ ወፍሪ ብምምስጋን፣ ሰልጠንቲ ንዝቐሰምዎ ፍልጠት ኣብ ባይታ ክሰርሕሉ ተላብዮም። ነበርቲ ምምሕዳር ከባቢ እምባትካላ ዘለዎም ጽጉም፣ ይቕረታ፣ ነበርቲ ምምሕዳር ከባቢ እምባትካላ ዘለዎም ጸገም ጽሩይ ዝስተ ማይ ንምፍታሕ ብወፈራ ኣስታት 3 ኪሎ ሜትር ዝንውሓቱ ካናለ ብምኹዓት ሻምብቆታት ይዝርግሑ ኣለዉ። ኣመሓዳሪ ናይቲ ምምሕዳር ከባቢ ኣቶ መንግስ ወልዱ ንኤሪና ኣብ ዝሃቦ ሓበሬታ፣ መዓልታዊ 170 ጉልበት ሰብ እናዋፈረ ውጽኢታዊ ስራሕ ይዓሙ ከም ዘለዉ ብምጥቃስ፣ ምስ ክብደት ናይቲ ስራሕ ወፋሮ ንዘርእይዎ ዘለዉ ተወፋይነት ሞጊሶም። ኣቶ መንግስ ወሲኹ፣ ነዚ ናይ ምዝርጋሕ መስመር ዕማም ምስ ዛዘሙ፣ ባስካ ማይ ንምስራሕ መደብ ከም ዘለዎም ሓቢሮም። እቲ ብሓገዝ ጸሓያዊ ጸዓት ዝሰርሕ ፕሮጀክት ምስ ተዛዘመ ጸገሞም ስለ ዝቕንጠጥ፣ ብልዑል ተሳትፎ ይነጥፉ ከም ዘለዉ ከኣ ገሊጾም። ምምሕዳር ከባቢ እምባትካላ ሓንቲ ካብ 17 ምምሕዳራት ከባቢ ንኡስ ዞባ ጊንዳዕ ኮይና፣ ኣብ መስመር ኣስመራ ባጽዕ ትርከብ። ክቡራትን ክቡራንን፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ደጊመ ብኽብሪ ዕድመኩም። ኣህጉራዊ ቁጠባዊ ስርዓት ንምዕራባውያን ሓይልታት ጥራይ ዘርብሕ ምዃኑ ፕሬዚደንት ሩስያ ቭላድሚር ፑቲን ወቒሱ። ፕሬዚደንት ፑቲን ነዚ ዝሓበረ ትማሊ 29 መስከረም ኣብ ሞስኮ ኣብ ዝተኸፍተ ዋዕላ ፓርላማ ሩስያን ሃገራት ላቲን ኣሜሪካን ኣብ ዘስምዖ መደረ እዩ። ኣህጉራዊ ቁጠባዊ ስርዓት ኣብ ምምዕባል ዝርከባ ሃገራት ልዑል ወለድ ዘለዎ ልቓሕ ክወስዳ ዘገድድ ምዃኑ ዝጠቐሰ ፕሬዚደንት ፑቲን፣ እዚ ኣብ ዕዳ ዝተመርኮሰ ናብ መስፍናውነት ዝቐረበ ኣካይዳ ንኸብቅዕ ሓባራዊ ጻዕሪ ክካየድ ጸዊዑ ኣሎ። ሃገራት ምዕራብ ኣብ ጽላታት ቴክኖሎጂ፣ ሓበሬታን ፋይናንስን ዝገብርኦ ወፍሪ ብቐንዱ ኣብ ምምዕባል ንዝርከባ ሃገራት ንምምዝማዝ ዝዓለመ ምዃኑ ብምንጻር ከኣ፣ እዚ ንኸብቅዕ ኣብ ምምዕባል ዝርከባ ሃገራት ብሓባር ክሰርሓ ጸዊዑ። እዚ ክሳብ 2 ጥቅምቲ ዝቃናዕ ናይ ፈለማ ዋዕላ ሩስያን ሃገራት ላቲን ኣሜሪካን ኣካል ናይቲ ሩስያ ንሃገራት ምዕራብ ንምብዳህ እትወስዶ ዘላ ስጉምቲ ምዃኑ እዩ ዝሕበር። ሰራዊት ኒጀር ኣብ ልዕሊ ሽበራውያን ዘካየዶ ናይ መልሰ መጥቃዕቲ ስርሒት ኣማኢት ዕጡቓት ከም ዝቐተለ ሚኒስትሪ ምክልኻል ናይታ ሃገር ትማሊ 29 መስከረም ኣፍሊጡ። እቲ ሚኒስትሪ ነዚ ዝሕብር ዘሎ፣ ዕጡቓት ምልሻታት ምስ ቡርኪና ፋሶ ኣብ ዘዳውብ ከባቢታት ኣብ ልዕሊ ዝተደኮነ መዓስከር ሰራዊት ብዘካየድዎ መጥቃዕቲ 12 ወተሃደራት ድሕሪ ምቕታሎም እዩ። ሚኒስትሪ ምክልኻል ኒጀር ኣብ መግለጺኡ፣ እቲ መጥቃዕቲ ሞተር ብሽክለታ ብዝጥቀሙ ዕጡቓት ከም ዝተፈጸመ ብምጥቃስ፣ ንምህዳኖም ዝተበገሰ ስርሒት ብዝሓየለ ከም ዝቕጽል ከኣ ሓቢሩ ኣሎ። መንግስቲ ኒጀር ግዳማዊ ወተሃደራዊ ወፍሪ ብሓፈሻ፣ ናይ ፈረንሳ ድማ ብፍላይ፣ ካብ ቀንዲ ጠንቂ ሽበራዊ ምንቅስቓስ ኣብ ሃገሩ ምዃኑ ብምግላጽ፣ ካብ ሃገር ክወጽእ ከም ዝኣዘዘ ዝፍለጥ እዩ። ብዘይካዚ፣ መንግስቲ ኒጀር ንምንቅስቓስ ሽበራውያንን ግዳማውያን ሓይልታትን ንምብዳህ፣ ምስ ጎረባብቲ ሃገራት ቡርኪና ፋሶን ማልን ወተሃደራዊ ሽርክነት ከም ዝመስረተ ዝዝከር እዩ። ኣርሜናዊ መበቆል ዘለዎም ነበርቲ ዞባ ናጎርኖ ካራባኽ ናብ ኣርሜንያ ይስደዱ ከም ዘለዉ ውድብ ሕቡራት ሃገራት ኣብ ዘውጽኦ መግለጺ ኣፍሊጡ። ኣብቲ ንኣርሜንያን ኣዘርባይጃንን ንልዕሊ 30 ዓመታት ኣብ ግጭት ዘእተወን ዞባ ዝነብሩ ዝነበሩ ኣርሜናውያን፣ ኣብቲ ዞባ ዝነበሩ ዕጡቓት ኣጽዋሮም ከውርዱ ድሕሪ ዝተበጽሐ ስምምዕ እዮም ናብ ኣርሜንያ ክስደዱ ዝረኣዩ ዘለዉ። ዛጊድ ድማ ልዕሊ 100,000 ካብቶም ኣስታት 120,000 ነበርቲ ናይቲ ዞባ ናብ ኣርሜንያ ሰጊሮም ከም ዘለዉ ዝሓበረ ጸብጻባት ውድብ ሕቡራት ሃገራት፣ ዝተረፉ ኣብ ዝመጽእ መዓልታት ክሰግሩ ከም ዝኽእሉ ኣሚቱ ኣሎ። ኣዘርባይጃን ኣብ ሳልሳይ ሰሙን ናይ ወርሒ መስከረም ኣብ ልዕሊ ነቲ ዞባ ንምንጻል ዝንቀሳቐሱ ምልሻታት ብዘካየደቶ ስርሒት ዕጥቆም ከውርዱ ድሕሪ ምውሳኖም እዩ ዋሕዚ ስደተኛታት ዝስዕብ ዘሎ። ኣዘርባይጃንን ኣርሜንያን ብጉዳይ እዚ ዞባ ኣብ ዘካየደኦ ኲናት ካብ ክልቲኡ ወገን ኣሽሓት ከም ዝሞቱ ጸብጻባት ይሕብሩ። ኣብ ከተማ ኒውዮርክን ከባቢኣን ኣሜሪካ ትማሊ 29 መስከረም ዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ብዝፈጠሮ ስግኣት ህጹጽ ናይ እዋን ሓደጋ ድንጋገ ተኣዊጁ። መስመራት መጓዓዝያ ብምዕልቕላቑ ንጥፈታት ናይታ ከተማ ከም እተሰናኸለ ዝጠቕሱ ጸብጻባት፣ ምምሕዳር ከተማ ኒውዮርክ ዜጋታት ብዝተኻእለ መጠን ኣብ ኣባይቶም ክጸንሑ ትእዛዝ ከም ዘመሓላለፈ ሓቢሮም። ኣብታ ከተማ ዘሎ ህንጻታትን ትሕተ ቅርጽን ነቲ ዕልቕልቕ ከም ዘጋረዶ ዝጠቐሱ ጸብጻባት፣ ንዋታዊ ዕንወት ከም ዝወረደ ገሊጾም። እዚ ከምዚ ኢሉ እንከሎ፣ ኣብ ግሪኽ ኣብ ምጅማር ናይዚ ወርሒ እዚ ዝተኸስተ ብርቱዕ ዝናብ ዘስዓቦ ዕልቕልቕ ኣብ ልዕሊ ጽላት ሕርሻ ዘውረዶ ዕንወት ብቐሊል ዝሓዊ ከም ዘይኮነ ተሓቢሩ። ሕርሻታት ፍረታት፣ ኣእካልን ጡጥን በቲ ባህርያዊ ሓደጋ ከም እተደምሰሰን ልዕሊ 200,000 እንስሳታት ከም ዝሞቱን ዝጠቐሱ ጸብጻባት፣ እቲ ክሳራታት ልዕሊ 5 ቢልዮን ዶላር ከም ዝግመት ኣሚቶም። በቲ ዕልቕልቕ ሰፊሕ ናይ ሕርሻ መሬት ብዘይትን ነዳድን ብምብካሉ፣ ናብ ንቡር ንምምላሱ ዝጠልቦ ወጻኢታት ብዕጽፍታት ዝዛየደ ከም ዝኸውን እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። ኣብ ዚምባብዌ ትማሊ 29 መስከረም ኣብ ማእከል ዕደና ወርቂ ብዘጋጠመ ሓደጋ ምህማም ሰብኣዊ ክሳራታት ከም ዝወረደ ተሓቢሩ። ሰብ መዚ ሲቪላዊ ድሕነት ኣብ ዝሃብዎ መግለጺ፣ በቲ ሓደጋ ሽዱሽተ ሰባት ከም ዝሞቱ ብምጥቃስ፣ ደሃዮም ዘይተረኽበ 15 ንምድሓን ስርሒት ይካየድ ከም ዘሎ ኣፍሊጦም። ዛጊት ንጠንቂ ናይቲ ሓደጋ ብዝምልከት ዝተዋህበ መግለጺ የለን። ብጸጋታት ወርቂ፣ ፕላቲኒየምን ኣልማዝን ሃብታም ኣብ ዝኾነት ዚምባብዌ፣ ኣብ ማእከላት ዕደና ከምዚ ዝበለ ሓደጋ ከጋጥም እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ኣብ 2019 ዓመተ ምህረት ብዝተኸስተ ብርቱዕ ዝናብ፣ ሓደ ካብ ዓበይቲ ማእከላት ዕደና ወርቂ ናይታ ሃገር ብምዕልቕላቑ ሓያሎ ሰባት ከም ዝሞቱ ናይ ሽዑ ጸብጻባት ይዝክሩ። ክቡራትን ክቡራንን፣ ንሰዓት እዚ ዝተዳለወ ዜናዊ መሰናድኦ ንምዝዛሙ ቀንዲ ነጥብታቱ ክደግመልኩም እየ። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሺ ጂንፒንግ ናይ ዮሃና መልእኽቲ ሰዲዱ። ኣህጉራዊ መዓልቲ ቱሪዝም፣ ቱሪዝም ንሓምላይ ወፍሪ ብዝብል ቴማ ብደረጃ ዞባ ዓንሰባ ኣብ ከረን ተዘኪራ። ዓለማዊ መዓልቲ ቁጽጽር ሕማም ዕቡድ ከልቢ፣ ውሁድ ጥዕና ንኹሉ ብዝብል ቴማ ተዘኪራ። ኣህጉራዊ ቁጠባዊ ስርዓት ንምዕራባውያን ሓይልታት ጥራይ ዘርብሕ ምዃኑ ፕሬዚደንት ፑቲን ወቒሱ። መንግስቲ ኒጀር ብዘካየዶ ጸረ መጥቃዕቲ ኣማኢት ዕጡቓት ከም ዝቐተለ ሓቢሩ። ኣርሜናዊ መበቆል ዘለዎም ነበርቲ ዞባ ናጎርኖ ካራባኽ ብብዝሒ ናብ ሃገረ ኣርሜንያ ይስደዱ ከም ዘለዉ ተገሊጹ። ባርከስ ክቡራትን ክቡራንን ተኸታተልትና፣ ንሎሚ ቀዳም 30 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።